سلام كبرات تخاتلتي داسني اكسترا حجاب استدالو زيناتات مستي زحلف سومن زقات اما فصامه بزتحاز من قداير ايثيوبيا بكل اير صومال محلاف مقراصو اب جرمن مستي زحلف عمت اب شتوتغارت زقات اما بزتحاز نحده ايرتراو منسي توهيبو زل فردي اب ايثيوبيا تاثير صنح فرنساو غازيطኛ ናጻ ምልቃውን ካለን ዘጠቃልለ ከሆኒ አብዛ ቻናል ድማ ናይ ወትር ተኸታተልትን ምዃን ሰብስክራይብ ክትገብሩን ነታናይ ደወል ምልክት ክትጥውቁን ብክብሪ ይዕድመኩም መንገድ አየር ኢትዮጵያ ናብቲ ናብ ሃገራት ኤስያ ዝገብሮ ዝነበረ በረራታት ዝጥቀመሉ ዝነበረ ክልል አየር ሶማሊያ ንሕጂ በረራ ክገብረሉ ከም ዘይኮነ አፍሊጦ ዋና አካሄድ ስራሕ መትፍንጣሰን ማዕከን ዜና ቢቢሲ አብዛሃቡ ሓበሬታ እቲ መንገድ አየር ናብዚ ውሳነ ዝበጽሐ ካብ ተቆጻጸርቲ ትራፊክ አየር ሶማሊያ ውሑስ አገልግሎት ትራፊክ አየር ስለ ዘይረኸበ ይሎ መንገድ አየር ኢትዮጵያ ናብ ኤስያ ዝገብሮ በረራታት ዳርጋ ሙሉ በሙሉ ዝጥቀመሉ ዝነበረ ክልል አየር ሶማል ኮይኑ ነፋሪት ናይቲ መንገድ አየር ከአዝ ሓለፈ ሰሙን በሰንክ ብወገን ትራፊክ አየር ሶማሊያ ዝተፈጥረገጋ አሰር መስናይ ቀጠር ነፋሪት ተጋጫን ይራያ እዚ ፍጻመ ኸአ ነቲ ሕጂ መንገድ አየር ኢትዮጵያ ወሲድዎ ዘሎ ውሳነ ጠንቅ ከም ዝኾነ አካሄድ ስራሕ መንገድ አየር ኢትዮጵያ ሓቢሩሎ ዋና አካሄድ ስራሕ መንገድ አየር ኢትዮጵያ መግለጽዩ በመሰረት አህጉራዊ አሰራርሓ ከምዚ ዓይነት ፍጻመ መዘጋጥም ንዝምልከቶም ሰብመዚ ሲቪል አቪዬሽን ጸብጻቢና ንህብ በዚ ምኽንያት ከአ ናብ ሰብመዚ ሲቪል አቪዬሽን ሶማልን ኢትዮጵያን ሓበሬታ ተሰዲዱ ኣሎ ክብል ተዛሪቦ ይኹን እምበር ዛጊት ኣብዚ ጉዳይ ብወገን ሶማል ዝኾነ كم زي توهابه حابير لا اتاكيد السراح اتزحلفه سومن زقاطمه فصامه نتي بتقاصصرتي ترافيك اير سوماليا زوهاب زنبر اغلغلوت منقد اير اثيوبيا وحس زي كونه يزغبر يلو نسو ام مغلصي قصيلو دحرتي زقاطمه فصامه اماراصታት ክንጥቀም ወሲናይና ናይዚ ቀንድ ምኽንያት ድማ እቲ ዘጋጠመ ፍጻሜዮ ከምቲ ዘጋጠመ ኸአ ኣብዚ ክልል አየር ዘተኣመን አገልግሎት ትራፊክ አየር ስለዘየለ ንውሕስነት ክንብል ካለ አማራጽ መስመራት ክንጥቀም ተገዲድና ኣለና ክብል ተዛሪቦ እቲ መንገድ አየር ናብ ኤስያ ዝገብረ በረራታት ክልል አየር ሶማሊያ ተጠቂሙ ከካይዶ ጸኒሖ ኣብዚ ሕጂ ዋንገን መንገድ አየር ኢትዮጵያ ናብ ኤስያ ዝገብረ በረራታት ክልል አየር ጅቡቲ ክጥቀም ወሲኒ ዘሎ አካሄድ ስራሕ መንገድ አየር ኢትዮጵያ ወሲኹ መንገድ አየር ኢትዮጵያ ንክልል አየር ጅቡቲ ተወሳኺ ወጻኢታት ብዘይ ምኽፋል ይጥቀመሉ ከም ዘሎ ይሓቢሮ መንገድ አየር ኢትዮጵያ ናብ ካልኦት ሃገራት ንዝግበር በረራታት ክልል አየር ሶማሊያ ምጥቃም ደው እኳ እንተበለ ናብ መቃዲሾን ርእሰ ከተማ ሶማሊላንድ ሓርጌሳን ዝገብረ በረራታት ግን ብዘይ ጸገም ክቕጽል ምዃኑ አብሪህሎ ዝሓለፈ ሰሙን ሓንቲ ካብ አዲስ አበባ ናብ ዱባይ ተጓዓዝ ዝነበረት መንገድ አየር ኢትዮጵያ ምስ ሓንቲ ካብ መቆጻጸሪ ትራፊክ አየር ሶማሊያ ጌጋ ሓበሬታ ዝተዋሃባ ናይ ቀጠር ነፋሪት አሰር ተጋጫ ነይራ እቲ ፍጻመ ኣብ ግዚኡ አርስታት ማዕከና ዜና ቢሒቱ ዝነበረ ኮይኑ ነቲ ብሰንኪ ሶማሊላንድ መንጎ ሶማሊያን ኢትዮጵያን ዘለዎ ወጥር ድማ መሊሱ ዘጋደድ ፍጻመ ተባሂሉውን ክትንተነሉ ተራእዩ ነይሩ زحلف عمت اب ورح مسكرم اب جرمناويت كتما شتوتغارت امونغو ايرتراويان دحر زقاطم عغرغر قال ابالات بوليس مقداتو وريدوم زنبر خوينو اب تشعوان اب تحت قيد زاتوه ودي 29 عمت ايرتراو دما حجي ببيت فدي كتما شتوتغارت نسلست عمتن تشعات ورحن ما اسرتي تفريدو بمسرت بوغن معكنا زينا جرمن زرقح زلو حبريتا اتي ودي 29 عمت ايرتراو منسي ابتي ورح مسكرم زقاطم عغرغر تساتيفكا بزبل كسيو شعو اب تحت قيد دحر مئتاو كساب حج قدايو كتصارت صنحا عقابي حق خانه تودع 29 عمت ايرتراوي قونص متقامن مس ابالات صتا مرصامن كاب 3 كيلو امن مدر باين زبل كستات بمقراب نا 4 عمتات فرد كوهابو كحتت يصنيحو بيت فرد دما قدايو دحر مرأي 3 عمتن شعاته ورحن كاسريو فريد وزلا طبقا نايزي ايرتراو منسي غنا اتي كم چبط زقرب سئلتات زين صورن اتي منسي كا اسو مخانن مرغاص ايخلني بمبال ناصا كلققيو كصوع صنيحو وعمل أخ هاجر روسيا ودو حبرات هاجرات انفر جنيفا نتي مسب او مسلات بزتحاز عبيت مخرسب او مسلات ودو حبرات هاجرات انصار ايرتراز قرب مغلص عملكيتو محبرسب علم بناي سب او مسلات مسمس ابلعلي ايرترات صقط مغبار او قاريصو اب كندو ابتا هاجر زلو كونتات نمرغا غبراو حجز كقرب الله ويلو كمز فلت ابز حلف الربع مكتل وانا صحافه ودو حبرات هاجرات نغدايات سب او مسلات اب جنيفا سويزرلاند اب استخيده اخيبا ابزهبت مغلصي اب ايرترا سقياتن زي حقاو سرتن يقصل الله إلانيرا إليز براندس كهيرس ناقدد زميت كونتات سبعو مسلات إيرترا نيم محياش ملكت زي بلو كويني يقصل الله كتبل نمقاب آيا بيت مخرج سبعو مسلات ودو حبرات هاقرات قليس أنيرا حجد ما روسيا نزا عمل كتايا أبقوني إيرترا كم زلا بمقلاص محبر سب علم بناي سبعو مسلات مسمس أبلع لي إيرترا تساقط مقبار كوقوارت صاوعيت أغريبا زلا أبتي أب جنيفا بروبع زي تخيادة أخيبا نربعة عمتات فولي تخاتتا لكونتات سبعو مسلات إيرترا خوين الزقلقلة محمد عبد السلام
ባብክር ኣብ ኤርትራ ከቢድ ምግሃስ መሰላት ይፍጸማሎ ክብል ክኸስስን ከሎ ኣብ ስልጣን ዘሎ ውድብ ህግደፍ ንፖለቲካዊ ህይወት ኤርትራ ቦይኖ ከም ዝባሓተውን ብምጥቃስ ሃገራዊ ምርጫ ንልዕሊ 30 ዓመታት ከም ዘይተኻየደ ይገልጽ ነይሩ። ጉዳይ ናይቶም ንልዕሊ 20 ዓመታት ኩነታቶምን ሃልዋቶምን ፈጺሙ ዘይፍለጥ ብማይ ዝቑጸሩ ዝተሰወሩ ሰባት እውን ኣዝዩ ኣሸቓልዩ ክብል ተዛሪቡ ስድራ ቤቶም ኩነታቶም ክፈልጡ ይግብኦም ብዛዕባ ሃልዋቶም እቲ ሓቂ ክፈልጡ መሰል ኣለዎም ኢሉ ነይሩ። ኣብቲ መጋባእያ መልሲ ዝሃበ ወኪል ኤርትራ ፈጻሚ ጉዳያት ኤምባሲ ኤርትራ ኣብ ጀኔቫ ሃብቶም ዝርኣይ እቲ ጸብጻባት ንክውንነት እቲ ሃገር ኣብ ግምት ዘይእቱ ፖለቲካዊ ሃቐነ ዘለዎን ዘይሓላፍነታውን ክስታት ክብል ነጺግዎ ነይሩ እዩ። ሕጂ ድማ ሩስያ በቲ ኣብ ጀኔቫ ዝርከብ ልኡኻ ጌራ ዘርጊሓታ ኣብ ዘላ ጽሑፍ ኣብ ልዕሊ ኤርትራ ጸቕጢ ክቋረጽ ክትሓትትን ከላ ኣብ ክንድኡ ድማ ንኩነታት እቲ ሃገር ዘረጋግእ ግብራዊ ሓገዝ ክቕረብ እያ ጻውዒት ኣቕሪባ። ብጀካዚ እቲ ናይ ሩስያ ልኡኽ ሩስያ ኣንጻር መሪጽካን ድርብ መዕየርን ፖለቲካዊ ድፍኢትን ዘለዎ ተግባራት ቤት ምኽሪ ሰብኣዊ መሰላት ውድብ ሕብረት ሃገራት ደው ከም እትብል እዩ ገሊጹ ዘሎ። ኣብ ዝሓለፈ ሰሙን ኣብ ኢትዮጵያ ህኮት ንምፍጣር ወዲት ኣሊምካ ብዝብል ክሲ ተጠርጢሩ ኣብ ትሕቲ ቀይዲ ኣትዩ ዝነበረ ፈረንሳዊ ጋዜጠኛ አንቶኒ ጋሊንዶ ትማሊ ሐሙስ ኣማስዮ ካብ ቤት ማእሰርቲ ከም ዝተፈትሐ ዋና ኣሰናዳኢ ናይቲ ንሱ ዝሰርሓሉ ትካል ኣፍሪካ ኢንተሊጀንስ ገሊጹ። ዋና ኣሰናዳኢ ናይቲ ኣፍሪካ ኢንተሊጀንስ እትበሃል መርበብ አንቶኒ ጋሊንዶ ድሕሪ ናይ ሓደ ሰሙን ማእሰርቲ ተፈቲሑ ካብ ኣዲስ ኣበባ ናብ ፓሪስ ክምለስ ክኢሉ ኣሎ ኢሉ። ጋሊንዶ ኣብ መጀመርታ ወርሒ ለካቲት ንዝተኻየደ ዋዕላ ሕብረት ኣፍሪካ ሽፋን ንምሃብዩ ናብ ኢትዮጵያ ከይዱ ዝነበረ እቲ 36 ዓመት ዝዕድሚኡ ጋዜጠኛ ህኮት ንኽፍጠር ውዲት ከኣለም ተረኺቡ ብዝብል ክሲ ሰበስልጣናት ሃገር 22 ለካቲት ኣብ ትሕቲ ቀይዲ የእትዮም እዮም ነይሮም። ጋሊንዶ ቅድሚ ካብ ኣዲስ ኣበባ መውፅኡ ንኣሶሽየትድ ፕረስ ኣብ ዝሃቦ ቃል ደሓን እየ ዘለኹ ኣብ ጽቡቕ ጥዕና እውን ይርከብ ድሕሪ ምባል ኣብ ቤት ማእሰርቲ ሕማቕ ኣተሓሕዛ ምህላው እኳ እንተገለጸ ጽቡቕ ክንክን እዮም ገይሮም ለይ ክብል ተዛሪቡ። ዋና ኣካያዲ ስራሕ ናይታ ንሱ ዝሰርሓላ ትካል ድማ ጋሊንዶ ነቶም ክረኽቦ ተሃንጢዮም ዝጸንሑ መሳርሕቲ ኣፍሪካ ኢንተሊጀንስ ናይ ብሓቂ እፎይታ እዩ ኢሉ። ጋሊንዶ ምስ ኣባል መሪሕነት ተቃዋምቲ ፓርቲ ግንባር ሓርነት ኦሮሞ ኣብ ሆቴል ድሕሪ ምርኻቢ ተኣሲሩ። ወሃቢ ቃል መንግስቲ ኢትዮጵያ ሰላማዊት ካሳ ንኣሶሲየትድ ፕረስ ሂባቶ ኣብ ዝነበረት ሓበሬታ ጋሊንዶ ናብ ኢትዮጵያ ከኣቱ ከሎ ዝተዋህበ ፍቓድ ዋዕላ ሕብረት ኣፍሪቃ ክሽፍን ጥራይ እዩ። ይኹን እምበር ምስ ዝኣተወሉ ምኽንያት ዝዋቃዕ ኣብ ውሽጣዊ ፖለቲካዊ ጉዳያት ሓበሬታ ክእክብ ተረኺቡ ኢላ። ንማእሰርቲ ጋሊንዶ ብምቅላዕ ክፍታሕ ክጽውዕ ዝጸንሐ ኮሚቴ ድሕነት ጋዜጠኛታት ወይ ሲፒጄ ምፍትሑ ጽቡቕ ዜና እዩ ብምባል ኢትዮጵያ ነቶም ካልኦት ኣሲራቶም ዘላ ጋዜጠኛታት እውን ክትፈትሖም ጻውዒት ኣቕሪቡሎ። ንሕጂ ዝተዳለወ ዜናታት እዚ ነይሩ። ብካልእ ክሳብ ንራኸብ ሰላም ንዓኹም።